سلام انت عنا نمني لكم ابستفلا لي حاجات تركبوا زخبركم تخطاتلتنا نلوم من بار حدا عبي غشاي عدي ملكم زلخو قديم ابال المينستر زينا اتو ጌታቸው አስፋሃዩ እንኳን ደህና መጣህ ጌታቸው እንኳን ደህና ጸናክ አና ጌታቸው አስፋ ብሽን ተሻተ ሚቲን ሱሳን ሰለስተን አብ አዲስ አበባ ተወልደ አቡ ተማይረ ሳብክ እንደ ተማይርካ 10 ተክልተ ወደ ዳር ወላቲ መስክር ወረቀት ገለገለ ከያሽከ ባንደበት አሞይ ሐሚማይ ላይ ዝመጻኩ ምክንያቱም ካድም ስለዘደለይ ኮአብተ ጊዜ እስኪብ ዛዕባ ወላዲትካ አቦኻ ሕዋትካ ቁርብ አለና አቦይ አስፋ ዮሴፍ ይባል አብዞባን ሰባን ዞባ ገለብ መንሳ ማለት ነው እጂ አቡ አደይ ድማ ጥሩነሽ ፈለቀ ትባል መራቤትያ ወይ አማራይቲ ማለት ከብሔረም ሐራ እጂ كلتهم بكمي تراكبهم أملاكوا أنه فكري ككوني كل نسو كابزي شي 8 كيلومتر تندر ديرو نسو كابزو عن سبايم أبوخا تقرأ مالتي تقانقاون تقرأيو ترونش فلك أدما سمين شوا مرة بيتي زبال نا أمهارا بوتالو جي قال مرة بيتيا سلازي حدار غيرهم قربت ليلهم صراحه ولادهم متن ابي تلاليوم تبل ابينا يقطم خون تبل وا እንግዲህ ፍቅሪሲ ቦታ ይመርጽ ገና ይመርጽ بعلان برسمعك ወይ አብ ዝሰርሑ ነይሮም ኖ ባንሰባ ይሰሩ ነይሮም እኔው ኮከብ አደይን ኮከብ አቦይን ተጋጥሙን እንበባ كمل يزمرت اوكي اوا كندي فريوم انتي موتا اجي شدش سالنا اوكي كان ازي كبلكا كلو ساميكا ابوي ماناجر نيرو بونا بورد اجي كاباديس ابا تقيرو ناب ارسي ككايد كلو نادي ጥሩነሽ ንኪድ መስፈላ ዋና እንታይ ለ አብቲ ሩቅ አገር ከይድ አይከይድን አነ መስደቀ አብዜ ዘበልት ብሎ አቦይ ደማ ከይዱ ማለት ነው አብ ጊዜ ኃይለ ሥላሴ ነው አብ ጊዜ ኃይለ ሥላሴ አብታ መውዳታ ሰዓት አባኔራ እጂ ከሙስ ለሚኖ አኖን እዘብ ነው ራብቲ ጊዜቲ እጂ ከሙ ገለ መሳበላ አይከይድን ይላቱ አደይ አነንታይ ላይ ሩቅ አገር ከይድ ኢትዮጵያ እኮ አርሲ ግን ቲናታ ታሳስባይ እጂ ከሙ መስበለት አቦና አራይሉ እቲ ተቆራጭ ገለ ገንዘብና ገበራ ይከይድ አቡ ከነብር ሰባዩ ከምት ፈልጦ አንቲ አበራሽ ትባል ድማ አማራይቲ አንተ አርሲ ድማ ከምዚ መግቢ ከተሰራሉ ገለይላ አትያ አሞዳታ ከባሰለሶ ሊዶ አዋ ሰንከ ሀበን ከባበራሽ ከባበራሽ ሰለስተ አዋቴ ሰንከ ብሔረም ሐራ አዋ ብሔረም ሐራ እንደ አማራ ይፈቱ ይመስለና አቦ አይረዳን باقي لك قالوا انت افتي الله كبادما انت وليدو مالتي اجيسي انا يونيو مالتي كافتي بوبن بدنسي احوات لكم دحجي جيتاچو تا انت زموتت اوا يايس صبو اسكي كملسكا لحارنا بإرترا ممصاكا انت هلكاني ابوسي انت مسلكا شو اب ኢትዮጵያ አብ ጊዜ ደርጊ ማለት ሲ ትፈልጦ እጂ አብቲ ጊዜቲ አንጻር ደርግ ምንቅስቃስ ነይሩ እጂ ኢፒአርፒ ኢትዮጵያን ፒፕልስ ሬቮሉሽነሪ ፓርቲ ዝባሉሎ ነናና አሽቱ ስለዝነበርና ግን አብቲ ጊዜቲ ኢአወል ይዝባል የኢትዮጵያ ህዝቦች አብዮታዊ
ወወጣቶች ሊግ አብሪቬሽን አዋ ናይመንሳት በደሩን አብ ኢፒአርፒ ካታቱ ማለት ነው እና በትግዜቲ ታሲሬ ክልታ አመትን ፈረቃን ክልታ አመትን ፈረቃን ታሲሬ ጀስ ተቀጥቂጤው ነው ጨ በደሪው ንዝበደልካዮ ሶራ በአማርኛ አብትግዜቲ የበደልከውን አብዮት ካሰው ተባይለ አብ ማህበር መንስያት አይወማ አቸውምኒ ማለት ነው አባዲስ አበባ አቡ መሳቶኩ ካብ መመዳር ካብዞባ እና በለ ናብላሊ በቃ ነተያስካላ እና ወሰኩልኝ መስከዱ እጂ አነ ከምሰብተ ሰሚውኒ ምክንያቱም እንታይ መስለካ መሳይዝ ነበሩ ሁሉም ተረሽነው ማለት አይናው አያዘሉ አራፊዱ ይመውት ከምዝባል አና አደይ ሐዋ ነው ደርግ ጽፈት ቤት እጂ በቲ ኢላ ከዳ በብሮ ዲቃ ገለገለ ወጽይ ማለት መስውጻኩ እዚ ዝመጽ ዘሎ ዝበልኩ ካየው ማ ገለገለ በደረጃታት ሙሳ ክትከሕስ ተባሂል yes በደህሪው አና አሞይ ሃሚማላ አስመራ በጨክ ምለስ ኢሌ አብቲናትኩም ፓራዲዞ ሹ አቢሌ ዘሎ ለመምራብራ እንደ ዘበና አሞያ ዘበና ዮሴፍ እጂ ንክልተ ሰሙን ጥራይ ነው ሰዋበኒ ምክንያቱም ቀልጥፍካ ክትምለሳሉ ከተባይሉ በክንዳይ መከራይ ናይ ክልተ ሰሙን መጼ አብዘን መስመጻኩ ኦሬዲ ዘበናው ነራ ዲና ዮሴፍ መንግስተ ሰማያት ይዋርሳ አሞይ ማለት ሹ መስመጻኩ ነጊሬው ሁሉ ዘማኔ ገላሪ አሬዮ ማነ ከምዚ ታሲሪ ተቀጥቂጤ አቢሌ እጂ ካቡን መህዳሜ መጼኩ በዚህ ገርኩ በሱዳን ገለገለ አቢልኩ አውጪውን ይገለብሉ አይከውንም ጣጣ ከተምጻልና ምክንያቱም ንሱም ስለዚህ ፈልጡካ ገለገለ አብዚ ችግር ከተምጻልና አይከውንም ገለገለ ይለው በከሙ አቢሌምበር መደበይ ካቡን ምራቅ ነሩ ጋን እግዚአብሔር ስለዚህ ይበሉ አብዚ ሽዑ ምስ መጻኻስ ጋዕሎም ለኻ አሎ አምላክ ይመስገን ኪ ደሃይናይ ወለድኻ ማአስዮም ዓሪፎም ንኣብነት አቦኻ አዴኻ ኸ ኦኬ ዳዕመት አብልካ አበዮም አቦይ ዘሃረፈ ማሲ መስለካ ጀስት ወዲ 10 ተክልታ አመት ከሎይ አዴኻ ኸ አደይ በጂ አብ 15 አመት ተገባ ከመይ ቀጸለ ህይወትካ ኣብ ዜና ኻአቲኻ እንታይ ነሩቲ ንዜና ዝደረኸካ ኣብ ዜና ትዝምባሌታት ከበይ ኣብ ዜና በከመይ አተይ መስለካ ልክ ተሳናድን መሳበሉ አማርኛ ፕሮግራም ከም ዘሎም ሰማኩ በሬዲዮ ስለምንታይ ጽፈለው ምን በአማርኛ ገለ ይሌ ጀሚሬ ማለት ተሳታፊ ኻነር ተሳታፊ ነው ኦኬ እንጂ ሹ አብነት ሲያስት ባል ነራ ካሎቱም አሎ እጂውን ምሳና ዘሎ ነሮም ና ይዘላ ከይት አንቢባ በጣም ይጽቡ ገለገለ ይላል ሞራል ተበን ቀዳማይ ነገር አነ አዲስ አበባውን ቤት ትምርቲ ከለው በአማርኛ ድርሰ ቀዳማይ ነሬዞች ከሙ ስለዚህ ኮና ናይ መጽሐፍ ድሌት አለውኝ በአማርኛ እጅብ ከሙ ገለ ፈታቶ ማለት ነው አብዚ ክትቆጨር ትደሊ ይላትኒ ጽቡቅ እንታያለው ዳር ምልክታ ኮጪው ይላትኒ ምልክታ ወጪው ተወዳዲርና ማለት ነው ብዙዋት ነርና አሞዳታ ጌታቸው አስፋ ቀዳማው ጽካት ተባይሌ አቢሌ ማለት ተሳንክልተን ዲው ተሳንክልተን ወሪ ሚያዚያ አሃ እስኪ ናይ አምሐርኛ ፕሮግራም ነሩ ይሽዑ ካብ ሜዳ ዛአቶ ወይ ሬዲዮ ስቴሽን ነሩ ሃይ መደባት ተዳሉ ነርካቡ እንታይ ዝትሕስቶ መደባት እዩ ጀስት እንታይ መስለካ ኣብቲ ጊዜቲ
الله كونن زندنا إرتران إثيوبيان زدلدل سفلا ليوم مثلا نقرب نير دار وياني برجينو بر اب مانغو تيلامان تايو كما غيرو نكلتو حزبታት ዘቀራርብ ስራ ከስራ ከምዘሎ አቡ ተመርኪዝና ነንሰር أدلون أغرابن مدبات نير كاشرو بعد خاطر نبب نير كام مدبات نبب نير دمتي جنس بوك أي نبرن بزوات نيرهم دمتي تبوك زلوا أنا هايلي أبشوف نير اسكي قرب اسكي زخخرنا انتاي تبر نير كاسكاف ولا مأتو اسكي بمحرنيا ጤና ይስጥልኝ የተከበራችሁ ውድ አድማጮች በዛሬው ዕለት ዝግጅታችን የምናቀርበው ይሄን ነው በሚል ገባለሁ ስለምታይ ግን ደይተንብብ ነርካ ዘይቀጸልካ የትንባብ ስለምታዩ ድምጽኻ ጽቦ እንዲ ዘሎ በዓልኻ ዲኻ ወይስ ወርቃዊ ድምጽ ዝነበሩ ነይሩ ሐቂን ምዝራ መንባብ የንብበ ግን ሰብሲ ነናቱ ተወህዋሉ ሀደ በጣም ጻፋው አቅራቢው ጽቡቅ ይወጣሉ አሉ ገሉ ድማ ድምጹ ወላ ከተሰሙ ከላሲ እዚ ልክ ከምዚ እንታይ ይዝባል እዚ አብሳሪ ዝከይድ በአማርኛ ባጨጓራ ዝብሎ ባጨጓራ ባህል ይወ በቃ ልክ ከሙ አብዚ ዛቶካ እጾጾ ይመጻካ ካቦም ነይረ ባጭር ቦይዶሎ ባዓል እጂ ምናልባት ጽቡቅ ኮይኑ ይከውን እጂ አርቲ ጊዜ ትግን ከምገለ ነይሩ ስለዚህ ኃይሌ ርሳን ቀጻም መጻፍ በአማርኛ ካል ነገር አምግባር ከሙ ነይረ እትዝገርም ግን ጌታቸው ናትካ በፍሉ ዝገርመና አነ ለዓለ 34 ዓመት ጌርካ ለኻብ ኤርትራ እቲ አክሰንት ናትካ እቲ አደማምጻናይ ትግርኛ ከም ዝንሰምዖ ዘለና ስለምንታይ እዩ ዘይቀጸለ ወይ ዘይማዕበለ ለዓለ 30 ዓመት ተዳብ ኤርትራ ሐሊኻ ጽቡቅ አለ አነ እንታይ ዝብል አነ እኮ መራመረሉ እዚ ባቂ ብለካለ ይገርመኒ ትግርኛ አነ ከምዝ መስለኒ በጣም ከቢድ አብዚ ጉሮሮ ገለገለ زب يس أنا أدي أماريتيا إلى كالو سميكا أبو دما سراي وزول مسمانة إذا بيزلو النابيكم مسكيركو አሩክቴ ገለገለ ደማ አማሩ ኦሮሞ ገለገለዮ ምሶም ይዛቢ አማርኛና ተዛረብኩ መጪ አብዚ ማንሰ ከሎ መጪ አብዚ ከመይ ገሩ ከቀየርዚ ጎሮ ከማይ ዶነ ተብለካሉ በጣም ፋተርተር ብልኔሪ ኃላፊትና ዝነበረ አማርኛ ፕሮግራም ንሳብ አማርኛ ከተዛርበኒ ከተዛርበኒ ከላ አነ በትግርኛ እመልሰላ አታጌታችሁ እዚ ትግርኛ አይርዳ ዝርዳ አይኮነን እንታሉ በአማርኛ ካተከ በአማርኛ ዘይት ምልስት ብለኒ ኖ ከመልኮ አሎኒክ ተማዊቴና ተዛረብኩ እንግሊዝያን እንታይ ብሉ if you want to master a language you have to break it ወናሰበርካይ بعد ጊዜ ከተምጾ አይተከለም ስለዚህ ሰብ ይሳቅ አይሳቅ ናቱ ጉዳይ አና ግን ከሙና ገበርኩ ቀጭሌ እጁን ወላንቲ ለውጥ የለን እኔ خلخ خمس ነርካ ማለት በቃ ለውጥ ዘይ ብሉ 34 ዓመት አሁን ዝከረኒው ቅድሜ ነው ወይ እንዲና ንፋለት ምሳኻ ለውጥስ አይረክበልካን ስለዚህ በመሐርኛውን ስለተዛረብ ዲው ኖ ዋ ከማይ ትግርኛ ባልተቤት እጂ ጓላስ መራያ ተፈልጥ ይካንስካ ደቀይ ዝዛረበው ትግርኛ የቅናኒው ናይ ካለ ነገር ግን አነ ከምቲ ዝበልኩ አነ ግን በጣም ደስ ይብለኒ እንኳ ድርብ ኪሳራ አይከሰርኩ ከመይ ድርብ ኪሳራ ኦኬ በዘረባ ከወታይ ካልኩ ትግርኛ አብጾፍ ግን
بحق بلكالو يوناس أبشوف زكونة جيجا اترك ولا تقريني أشوف يجيب لك إنكوا أبكلتوا أي كسركو بتتعويد كله صار صحف كايو تقريني جيتا شو صحفي يمثلني بزم سمع كذا لنا أكسنت تصحف خاون كومو خمس تحنافت وي ناوز خيد يمثل كمثل خليت زب جن حدا صحف كا عم بيبنى لنا كو عم بيبنى لنا صحف كا يمثلني سلام تاعهم خوينو جن كترمصو زي كالكاس اب صحفوس هذا سرع لازاز اللي وقع انقوا قطراو انقوا زمثل اصحفها قداسي انت مسلك اتي زصابكو ادمصو انت الكاني كدمصو ايكلن ግን ገዚው ትግርኛ ትግረ አማርኛ ገዚው ንስካ ተገዲስካ ጋዜጣ ተንብብ እንድርኩንካ ናይ ትግርኛ መጽሔት ተንብብ እንድርኩንካ አዳ ነገር ክረክብ ከሎ ድማ አላትኒ ኖት አባጽፍ ሪያ እታ ገለ ትብል አይኑ አዲያ ሐመሯ አዲያ አሌተ ወሃዲያ ገለ ነዚ በቃ አባይ ምሮይ ገሬ አብ ዝጽፈሉ ጊዜው ላንቲ ጸገም አይምጣለይ እና በቲጹፍ እንዳይከብለካ ብዙ ሰጉሜ በቲ ጎሮሮ ድማ በጣም ንድሪ ተሪፌ አቡኻ ብሄረ ትግራይም هو ትግራኸ ትፍትን ደቁሩብ ዝገርመካ ከብት ትግረ እጂ ቀዳማይ ነገር አይተገደስኩም አቂ ምዝራባሽ ከምዚ ትግርኛ ተገዲሰሉ ዘሎ አይተገደስኩ ይዛረቡ ደኔሮም አቡኻኸ ቆልዓ خلኻ ኦር ኖ እጹ አማርኛ ይዛረብ ምሳደ ንባዓሎም ከፈልጡ ወደ ቋንቋ ትግረ ዋ ማራ አብዚ ገዛ ከንሻ ነይሩኮ ጊታር ያርም ነይሩ ቀደም አብዚ ገዛ ከንሻ ናይ መዝሙር አስፋ ዮሴፍ አስፋ ቀሽ ዮሴፍ ካብቲ ገዛ ከንሻ ዝመስረቱ አባጎዬ ዝብለካ አቦሹ መዝሙር ገለ ከዝምሩ ከሎ ጊታር ጽቡቅ ከለት ስለዝነበሩ ጊታር ይጫወት ነው ራጌታቸው ደቀኻ እንታይ ብሉኻ ወይ በዓልቲ ቤትካ ነዝናትካ ዘራረባ ፍሉይ እንዲኹም ዝንብሎ ዘለና ወይ አቱኒ ባባ ከምዚ ኣብ ቴሌቪዥን ገለ ንሪኦም ዝዛረቡ አማርኛ ገለ ኖም ትመስል ገለ ይብሉኒ አዋ አዲስ አበባ የተወለደ ያቤ ኤርትራ ግን መሬቴ ስለዝኮነት መጽ ብሎ እና ሀዳደ ጊዜ ድማ አለኮነ አዲስ አበባ ማሲካ ተወስደና ገለ ማልቴ አሎ ነናውን አማርኛ ክንዛረብ ገለ ይብሉ ከመ አይነት ነገር አለው ዳን አደማልቲ ወላንቲ ቋንቋ መፍላት ጽቡቂው ቋንቋ ሀብቲው አደ ቋንቋ ዝፈለጠ አደ ሰብዩ ክልተ ዝፈለጠ ክልተ ከሙና በላይ ከይድ ስለዚህ ዝኮነ ቋንቋ መፍላት ዛመስሎ ነገር የለም ሀጂ ፍሉይ ናትካ ጌታቸው ኣብ ቴሌቪዥን አይትረአኒኻ ኣብ ሚኒስትር ዜና ዳሃሉምበር ኣብ ሬድዮውን ከም ዝበልካ የሎኻን ግን ፍሉጢኻ ብነፍስኻ ስኻን ደቅኻን ደቂ ጌቹ እንዳተባሃሉስ ፍሉጣት እዮም ቶም ደቅኻ ካብ ምንታይ ትብልኒ ስኻ ስኻ እንደዚ አነ በተፈጥሮ እንተ ያለውን ይመስለካ ባቂ ብለካለሁ ጀስ አይጨነቅን ዝኮነ ነገር ምክንያቱም ዘይጨነቃሉ ናይወት ተሞክሮን ከውን ይከል አይርዳንናይ ከአዲስ አበባ ጀምሬ ወላ ዝመጭ ይምጫ ጀስ በቃ እቲ ዝከውን ይከውን እቲ ዘይከውን ደግሞ አይከውንን ህውስ ይኻምስ ብዙሓት ይስ እጂ ከልሉ ከብሉ ከሉ እንድር ቀሪቦም ነበር አነ ሩጊለ አቱን አብዝኮነ ሪካኒ እንደርኮን ጋባይኔ ኮብዝብል ገንጋለው የሚመጡ ኮፍ እንድሪሎም ጽቡቂው አዋ ምክንያቱም አነ ዝፈልጡ ንሶም አይፈልጡ ንሶም ዝፈልጡ አና አይፈልጥን ተረዲካ እቲ መስተጋብር ጽቡቂው እቲ
نجبرو زلنا سلازي بكمو جلا يبل يسقو يبلو أنا عندي مالسي كمزي كوميديان وجوكر عينتا يكونكم قام الناس تزاربكم كمزي الله يكونن تركابي زربا زبال كبل كلو يسقو وكذاب كندزي ديو جلا لا هذا دقزين نفسي حتى بر نورماليو هراي اسكنا بزينه ملسكا تمكرونا زينه اسكي كابينا بيخا دحر كمي قصلكاتنا بحرنيا بروجرامون تليفوني روخون اسكي بخميخا كابينا بيالخا امارينيا بروجرام نيري لكا اماريكا بامارينيا بروجرام دما بوليتيكا ديسك زبال نيرو ابدم صافاش ابو كسرصني لقانقا انا بامارينيا ابتي غزيتي بامارينيا يدالو تا بوليتيكاي رسانقص دا ገለገለ يبل እዚ ትንታነ ዜና ገለገለ ነይሩ ከሙ ገለ ይብል ሹ ናብ ትግርኛ ገለ ይተርጉሙ እዚ ማሲዮ ሹ ትግርኛ መጻፍ አብዘይ መለክ ሁሉ ጊዜ ገና ታተ አብዝብለሉ ጊዜ ነይሩ ዳን በአማርኛ ጥራይ ጻፉ እቲ ዘድሊ እቲ ተስቶዩ ገለና በሉ ሞራል ይሁን አሞዳታ ዋ ስለምንታይ ነዚ ትግርኛ ሲከመልኩ አይከልን ኢሌና ትግርኛ መጻፍቲ መንባብ ጋዜጣ መንባብ ገለ መንባብ አምላክ ይመስገን እጅ ጽቡቅ ሄደ ካብ ፖለቲካ ዴስክ ዳር ናብ ምክተል መጽ ምክተል ማለት በዚህ ዝተፈላላይ ማከና ዜና ቢቢሲ አልጀዚራ ገለ ፍራንስ 24 ገለ አዋ ካሎት ነዚያም ተከታተል አዋ በትግርኛው ነው አሉ ነዚህ ተከታትሌ ናና ዘግድስ ነኤርትራ ዘግድስ ነገር እንድራሉ ጀጽይፍካ ነቲ ሐላፊካ ህጁን አውለኻ ኤርትራን ሚዲያ ኔትወርክ ከመቀጸልታ ናይቲ በትምርታዊ ሐበሬታዊ አዛናይን አሳታፍን ዝኾነ መደባቱ ለተከታተልቱ ከአግብ ዘካይዶ ጻዕሪ ነው ሕጅውን ማዓልታዊ ዜና ኣብ ፌስቡክ ያቀርባሉ እዚ ሰፊሕ ሸፈነት ዋሂብዎ ዘሎ ዜና ኣብ ሃገርና ጎረዋብትና ከመውን መላእ ዓለም ዝካየድ ፖለቲካዊ ቁጠባዊ ከመውን ማሕበራዊ ጉዳያት ዘጠቃለለ ይኸውን ዜናው ፍጥኖ ወፃን ኣብ ናይ ፌስቡክ ገጽ ኤርትራን ሚዲያ ኔትወርክ ላይክ ምግባር ክትከታተሉ خبرنا عدل هراي اندهريت ملسكا ጌታቸው አብጥዋንቲ መሳርሕ ተኻዝነበሩ እስከ ብዛዕባ መሳርሕ ተኻዕለና ትዝክሮም ከመን የርት ምዋሃድ በጣም ይጽቡቅ ነይሩ ማለሲ መንግስተ ሰማያት ይዋርሱ ካሳይ ተስፋ ጊዮርጊስ ነይሩ ሃደ ድማ ካብ አዲስ አበባ ዝመጸ ወልደ ሚካኤል አረፋይኔ ዝባል እሱን መንግስተ ሰማያት ይዋርሱ ሉል ግርማይ ነይሩ ሉል ግርማይ አሎ ጁናሎ ሉል ግርማይ ሐላፊትኩም አብነት ኢሳያስ አብቲ መጀመርታ በድህሪው ሚካኤል ተፈሪ ዝባል ዚናይ እግደፍ እጂ ሰሜን አሜሪካ ነይሩ እጂ አብዚ ቀንዲ ቤት ጽፈመጭሎ እጂ ድማ ካልቦታ አሉ እጂ ዚዮም ነይሩ كمان يرت سناي سرح منفسكم شعوتي موهاتكم كما يمثل بتامي يطبق نيرو مالسي كابادرسي كلترسي بال اجي تيم ورك سلنسر اجي انا زحسبو محزن كاباي زهاشه اتي كاله دما بكمزي محزن انت سرينا وعيش زولالو ስለዚህ እቲ ምዋሃድ በጣም ይጽቡቅ ነይሩ ኣብ ጋዜጣ ሐዳሲ ኤርትራያ ሸንት 5 መስከረም 2019 ዝወጸት ያ ጌታቸው ትግረት ብላው ስለ ካሎ ታርቲክል ናትካዲያ አዋ ባለ ይጽፍ እስከ ብዛዕባ ዚያ ሕጽር አቢልካ አለና ዳብ ጋዜጣ ወጽያ ሹ እንታይ መስለካ አማመቴ አብሳዋ ሐቀኛ ፍጻሜ ዘጓና ፈኩ በጽሁፍ ሰደዱና ናይ ሙሳኩም ክንከፍልና ይለው እጂ ከመ ምስበሉ
اجي زي سي سلمنتاي صفان غلغل بعلها خطف كازيا تغرينيان قال يس كله ነገር اجي كمنتاي تبغيسي صيفه يمسلكا مبل 10 40 ዙሪያ አገራዊ አገልግሎት ከድና ነርና ከሚኒስትሪ ዜና አብተ ጊዜቲ ወሪና ኦሬዲ እናበልና ከለና ሀደ ማልቲ ድራር ተደሪዝና አብቲ ሃንገር ኮፊልና ከለና ወድቀሽ ዝባል መራ ኃይልና ነሩ ዳር እንታይ ብለና አኬባ አሎ ከምዚ አዳራሽ ገለይ ብለና ከይክ አቡ ምስከድና ንሱ ማከል ኤሌክትሪክ ነሩ ቲማብራቲ ዳር ናይ ኩለም ቤራት ኤርትራ ቦታ ቦታ አበከምንስ شنو نمزغ اورنيك ديو اجي كمو غلغرنا كلنا اوريدي انا اتيناتي بهر ابي بوتا كمزلو ريو مالو دهان يودمو انا كوسوم غليلي تغرا مالتي اجي አጋጣሚ መብራቲ ጠፋ ጁን አባላተናውን አሉ መብራቲ መስጠፈት እቲናቱም ቦታሪያ ፖዚሽን ሎኬሽን ሬያ ስለዚህ ነበርኩ በታጽልማት አተዩ ብዙ አይጸናትን ደሪ ክልተ ደቂቃ ገለገለ መብራቲ ተውልዩ ከምዚ ከብል ካሉ ጌታቸው ቦታ ግቾቾ ዩ ምክንያቱም ጥቡ ገሩ ከድምጻይ ካለን ሽመ እቲ ትግረ ግቾቾ ቦታ ተጋጊ ካላ ገለይ ብለና ዋ እዚ ብሔረ ትግረ አይኮነንዶ ብሎ ትግራይ ይብለን እኮ አብዚ ዋ ግቾቾ ከመገርካ ትግረ ተከውን ገለይ ብለኒ ዋ ዘይበላካ ኢትከከ ብሎ እጂ ዋ በካሎት ከምዚ ያለው ኮነን ነጊሩ ገለገለ ሁሉም ከምዚ እናበሉ አቁም ንሱም አቤኩም ንሱም ስለዚህ ይበልኩ ከምዚ ገሪሞ ዋ ዳር ጌታቸው ስምሲ ዘይተጸበይ ወዩ ዳር እንታይ ከውን እቲ እንታይ ብል ሁሉ ነገር መሳበለቲ እጂ ተንበሉ ዘረባይ ከጅምሬ ይሉ ናይ ስራ መምሪ ከበና ከምዚው አብዚ ማስከር ከምዚ ከትገብሩ አለኩም ገለ ከብልከሉ እዚ ሀደ አቡ ሸነብ ዝባል ካብ ጊንዳዩ ዝመጸት ይወዲ ግን አብ ሚኒስትሪ ሻይ ዝሰራ እዚ ንሱ ግን ከገድፈን አይካለን አፍጥቃዩ ዘሎ ወጥቶ ትግርኛ ከይትከውን ይብለኒ ቀስና በለ ይዘብለና አታውዲ ትሚል ካስማ ቲ መምሪ ይበና ለኮ ገለን ተበልኩ ከሰማና አይካለ በቃ ረብሹኒ ዶር አታውዲ ትማይ ትብልን ገለገለ ከብሎ ከለ ኩሉ ጸጥ ይሉ ይዘሰማ እቲ መርሃይልና ወዲቀሽ ዝበልኩካ አብቲ ከባቢ ትምበል ገለገለ አና አይተዛረኩም ትምብል ዳር ቀጥሉ ገለ አታ ዘቦታ ካቲካ ገለገለ ትግርኙን ከምዚ ከማይ ጸያፊያ ትምበል ቀስሊ ትምበል ገለገለ አውሩ ገለገለ ከዛረብ ሰሚቡ አንታይኩም አብቲ ከባቢ ሹክሹክ ትብሉ ገለ ሾ አቡ ሸነብ አውሉ ወዲቀሽ እንታይ መስለካ ዝጌታቸው ጀስት ዘይቦቱ አባናቲው ገለገለ ትግረ ከይኮነ ይብል ኩላ ትስቅ አብታ አንገር ዘለና ዋ ዳ እቲ ወዲቀሽ ዝባል መራይሊ ዋ ጌታቸው አቡካቤዮ ይብለን አቦይ ዞባን ሰባ ነው ዞባ ገለብ ብሎ በቃ ጌታቸው ትግራይ ይሉ ሹክሩም ሲኩም ባዮም ጌታቸው ትግራይ አዋ ጽፎም ዝኾነ ቋንቋ ትግርኛ ኸጽፍካ ዘለኻ ንሪኦ ዘለና እንዴ አዋ ጽቦ ካል ጌታቸው አብ ስራሕ ዕቱብ ኢኻ ሓደ ካብቶም ዕቱባት ማለት
قصالي اب تسرح لها ولا خاب ساعات سرح وصاون او تري خاب سرح هو زي كاب قدم زنبر ديو جيتاچو وقدمهم كموي كاب قدم ساعات سرح سي يبلكان يبلني ملو معالتي ወይ መጽሐፍ ከንብባለሁኝ ወይ ገለ ነገር ከገብራለሁኝ አማልቲ ገለ ነገር ከከስባለሁኝ ለምከ ዝበዝሕ ጊዜ ኻግን አብ ስራሕ ይኻ ወላ በዓላት ይኹን ወካሎቱን አባላት አሉ አነ ጥራይ ኮንኩን ካሎቱን ከሙሉ ግን ዝኮነ ኮኑ በሽፍቲና ነጽር ተፈልጥካ በዘይ ሽፍቴው አቡን አይግድን ሀደ ገንዘብን ፍልጠትን ተዋላ ላይ ይውዝባላል ናብነት እቲ ፍልጠትካ በመንባ በገለ እንደራቢልካ ዝላለ ፍልጠት ትረከብ እንተ ዘይበልካው ድማ እናጎደለ ይውዝከይድ ገንዘቡን እንድራቀሚትካ ሎሚ 50 ይዋሃለል ማለት ቅድም እንታይ ለካ አንተ ትግርኛ ብርሳ ከይዳ والله ይርዳና ኮሎ ወላ አንጸገም ይብሉን እኮ አብቲ حساب سي ጽቡቅ አለና ክሳዕ ክንደይ ንፍልጠትካ ሓጊዝዎ ወይ ንህይወትካ ዝቐጻል ማዕከና ዜና ዓለምይ ከተከታተል ንባቡን ኣለካ ክሳዕ ክንደይ ንኣእምሮኻ ወይ ንህይወትካ ይገርመካ ብዙ ፍልጠት ከትረክብ ምስ ኢኮኖሚስት ተራከብ ሓደ ኢኮኖሚስት ገለ ቃለ መጠይቅ ከካይዱ ካቡ ዘይት ፈልጦ ነገር ትረክብ ሓደ ፖለቲሽያን ይመጽ ካቡ ከሙ ሓደ ገለ ይመጽ ካቡ ከሙ ተረድከ እጂ ብዙ ፍልጠትካ ተካብት እጂሲ አነ ባቂ ይብለካለሁ ከምዚ ጀነራል ኖሌጅ እዚ አፈሻይ ፍልጠት ሳሉ አቢሌ ዘሎ አብረሲው ድማ ናይ ተሞክሯሉ በከሙ ዝናትካ ኢድና ኢድ ጽሕፈትካ ብጣዕሚ ጽቡቅ እዩ ጌታቸው ኣብቲ ጊዜቲ ኮምፒውተር ገላይ ነበረና ኣብቲ ናትና ጊዜ ይገርመካ በፍላይ አነ ዘይርሳኒ ክልተ ሰባት ጥራይ ነርና አብዋን ወራሮ ያኔ ተሳን ሾሞንተን ብራና በራ ዝባል ተጋደለ ብራና በራ ዝባል ነይሩ አነ ንሱን ጥራይ ነርና ኣብቲ ጊዜቲ ዝነበረ ዋዚ አበሬታ በጊዜው በቃ ቢትካይ ካትጽፉ ተረድከ አነ ንሱን ጥራይና በቃ በጣም እንታይ ከብለካ ጸጉርካ ኢቭን ከይተሙሸትካ አቡ ሀዲርካ ምክንያቱም ለጎ ቀልጥካ አንተ ከሙ ስለዚህ ኮና በከሙ በጣም ስራ አብዚ ሰዓት እዚ ተመስገን ኮምፒውተር ሰማ አደ ኮምፒውተር ካላይ ነገር ብዙት አባላት አለና ጃባና መከታል እንደሪካ ብዙት አለና ዳርጋ ሙሽተ 6 በጽናለን ትራንስክራይብ ይኻት ገብሩ ዘለኻ ነቲ ሰማዕካስ ብጽሑፍ ይኻ ትቀይር በኤ4 ይካትጽፍ አማን አይትምን 38 ገጽ 42 ገጽ ሓደ ቃለ መጠይቅ ነብል ነርና አሎ ጁን ተሰኒዱ ንሱቲ ፍሉይነትናትካ ንሱ እንዲነሩ ዝንብሎ ዘለና ገርመና ነይሩ ንዓናውን ንሓንቲ ናይ 10 ቃለ መጠይቅ ወይ ናይ ربع ሰዓት ናብ ጽሑፍ ክትቀይራ እሞኻ ብቴፕ ሪከርደር ናመለስካ ክንደይ ጊዜ ከም ዘጥፍን ፈልጦ ኢና ብጣዕሚ ኣሰልቻዊ ስራሕ ጌታቸው ወላ ከም ዝብሎ ዘለኻ ናይ ሰዓታት ከይተረፈ ናሰምዓካ ጽሕፍ ነርካ ትመልሶኻ ዝሓለፈካ እቲ ቢት ጽሓፍካዮ ተዋህሊሉ ነይሩ እንተዝኸውን ክንደይ መመጸት ትብል ክንደይ መጽሓፍቲ መኾነ ትብል ዝገርም እዩ እስኪ ሕጂ ኮምፒውተር እንዲ ተቀይሩ ዘሎ እቲ ቢት ጽሑፍ ክንደይ መኾነ ምበልካ ወይ ክንደይ ባኮታት ወይ ክንደይ እስኪ አነሲ ነዚ መለብል ባቂ ይብለካሉ ነዚ ከመሊከል ባቂ يس كونتينر ملو زقرم كوي ما ببيرو خندي بيرو تهلق نيركا تخون شعو كندي بيرو هريخ كان نيركا تو ما لفتي زبنينتي بيرو مسومي فلاتومبر تهلق نير قدنيو نا تفلت كامالت باقي
باقي يزقرم قرب يسلش وكادو حدا غزي وي ايتكا يربربك كادو نيرو نيلك ازا ملكت تراجي ناي بيرو ناي بيرو هو ببيرو زمصاتيا يزقرم هو انا انت ያለው ይመስለካ በአማርኛ እንት አይባል አብቲ ጊዜቲ ምስቲጅ ነበር ጥንኩር ስራ እፎይታ ዘሂብ ገለገለ ሰምጋክ ተበልጥካ ከንደይ አብ ግንባር አብ ገለገለና በለን እስካ እዚ ስራ በዙኒ ልካ ከተዛረብ በጣም ይብለካ ስለዚህ ተማዊትካ ሀዲልካ አቢልካ ገለ እቲብራኑ ከሙ አቢልናይና ነሰር በቃ እጅንታ ይመስለካ ዝኮነ ነገር ናተይ ኢልካ እንደሪስካ ልክ ከምዚ በአማርኛ እንታይ ብሉ ኑሮ ካሉት መቃብር ይሞቃል መቃብሩ ከም ገዛካ ይሞቀካ ከነብር እንድሪልካ አማራጫ ሲንካ አብቲ መቃብር ከነብር እንድሪልካ ይሞቀካ هراي ጌታቸው بحق መሳጢ ዘሎ ዘዕላል ፍሉይነትናት ካብ ብዙሕዩ እስኪ ናብ ሓዳርካ ክመልሰካ ብኸመይ ኻ ተላሊኻ መዛኽብርቲ በዓልቲ ቤት ኣበይኹም ተላሊኹም ማእሲኹም ተመርዒኹም እስራን ክልተና ምትገበር ጌርኩም ኣበይኹም ተላሊኹም ጌታቸው ደስ ኣብዚ ኣስመራዩ ኣብዚ ኣስመራ ልክ ከምዚ ኣቦይና አደን ከምዝ ተራከቡ ማለት አነው ለዚህ ባልት ቤቴ ክሪያ ከሎ ጅስ በቃ ኮከበኝ ኮከባን ተገጣጢሙ እብል እጂ ዳርጋ 6 ቆሉት አፍሪና ማለት ጥቦ ደቅኻውን ዳርጋ ዝበዝሑ ደቅ ተባዕትዮ መስለኒ 40 ታወዳት ክልተ ደቅ አንስትዮ ዳርጋ ድራጋይ ኻቲ ቶምቡላደ ምክንያቱም ከሙይኮ አብቲ ፍቅሪ አብ ዝነበረሉ ጊዜ እንታይካ ትገብር ዋ ጋፕ በዚ እንታይ ባል አመንጎ ገለገለ ረፍቲ ገለገለ ባሉ ይዘብለክ ደማአካ ፍቅሩዋ ዳርጋ ገደምሲ በዓመት በገለ هو كم يوم هو ምጭዋት ቆልዑለውኻ በሐቂ ኣነውን ይርዮምየ ፍቅር ኣለዎም ከዓ ኣብ ገዛውን ሰርሕዮም ይሕግዝዋዮም ነዛ በዓልቲ ቤት በሐቂ መጀመርያስ ደቂ ተባዕትዮ ጥራይ ክትወልድ ነርካ ዶ እስኪ ከመይ እዩ እንዲ كل ነገር እያብ አምላክ እዩ ነው እዚ ውላድ እያብ አምላክ ልካ አና በፎርሙላ ከድኩን ማለት አውዳት ከምጽገለይለ አይበልኩ ወዲዩ ድሕሪዩ ወዲ ሳልሳይ ወዲ ራባይ ወዲ ባዘወይ እዚ ጥራይ ኮን ቅድሙን ናይሎሚ 34 ዓመት አብዚ አስመራ ከሎን ይገርመካ ተላሊና ከም ናይ በኻ ማለት ባቂ ብለካሉ ተላሊና አቢልና ገለገለ ዳር ጂ ጀስ እቲ ፍቅሪ ባሉ ደፋፊውና ካባውን ከልታሉኒ ማለት እዩ እዚ ዳር ይዛቱን ከዳ ማለት እዩ አብቲ ጊዜቲ ሸመንተ ኮይኖ ማለት ዲ ኩሎም ደቅኻ ኦኬ ቦ ፍሬኻ ናይ ቦኻ ሒስካ ማለት እዩ ራዛ ናይ ቦ ሓዝ ያር ካለ አኼባብ ዝግበረሉ ሕቶ ወይ ርኢቶ አሎዶ ክባሃል ከሎ ኩሉ ግዜ ጌታቸው ሕቶን ርኢቶን ድሕራይ ትብልን ኢኻ በአኼባ እንተለኻስ ጌታቸው ግድን ኢኻ ርኢቶ ትብል እንታይ መስለካ ኣነ አኼባ ካብሽሙ ከም ንርዶ ታኪብካ ሐሳብካ ምግላጭ ተረድካ እጂ አነ ብዙ ጊዜ ክብር አለኝ ዘደለው ነገር ናግድን ካትታለው እንተዘ አትትኩ ገለ ወጪ ገለገለ ትምትም ዲዝባል ከምዚ ትምትም ክጣስ ይብለኝ ዋ ከምዚ ገሪ ካቱ ነይሩኒ ክብል አይደልኝ ታትስማኒ እገልጽ መልስ ረክበላ መልስ እንተ ዘይረከብኩ ድማ ዘህግፍ
ريتو قال ندريلون دما تازلاتني نشتي بنشتي أفلتو جس ريتو يقلت أنا كان أمناتي انتهي أبتي أكيبا أبدقة وشيء كمزي ككون علو قال كابزبل أبو زي برالي كبرالي ريتو حاب كبال كله تي ريتو يكنو ديو زي كنو ديو أيقد سنن كنو ناي زامنلو كنو يزبلكو نكاله زي كنو ككوني كن أتا تسمعني قد مسلكاي حجي زبزح جزء جيتاچو تحطت كلها سب يسحقيو حجي تسب انت يسحق تحسطو تريتو ناتكا يكون تسحقو انت اقراربا خاي تي قانقوا التقاقم ما يتفلد دخم مخانو يمنون يوم قد انت لك حمزه حجن تزاربو زلخان ديو حجي تسب انجوي قبري نتناتكا كم مخانو تفلدو ولا انك عدد جزي كتنسك اللون يتاكوكو قنا انت كم زبل كيفلتو نسكاسي مسود አካዩ እቲ ዘጥቅ ዘረባ እንድር ኮይኑ ተጣቀ ትም ዘብል እንድር ኮይኑ ትም ትብል አዳደ ጊዜ ገና ክትንስከሉ ስለዚህ ፈልጦ ኻየም ትገላል ጻኻ ከምዚ ሕጂ ሰምዑ ዘለና መሳጢት ሓሳብካ ክትገልጾ ኣለኻ ተርፍ የለን እሞ ጌቱ አሞዳታ ከመሰናበቲ ምናልባት ዕሩኽትኻ ዝነበሩ فلتو خامة تعبي تخاز نورو إثيوبيا ونزنورو خانو قلو أبدأ جزلو كرخبوخا خعلونخا وكسوخا هاي كبلوخا زدليو هاي سانون يوم بخمي كرخبوخا قلو أنا إيجار مكة موبايل أنا ببالت بيتي زتكم أنا تكاي بالكان ناي أوفيس جن ناي أوفيس علو مالتي جيبوزو جزي سلاسل كونكو ناي أوفيس علو ناي بالت بيتي 07 30 مشتن 50 مشتن اسرعنا هدن كله أملاك يعقف آمين تو مودة تعقد من سنباتنا نظام ككتاتلونا تصنحو كم سنابت انتاي تبلنا أنا سي حساب لبكم يسمر لكم انقوات كتاتلكمني تطبق ليلا يكون لنا كبراتي بكم كتساموني مصنعكم بتامي هاغيشوني لو بكال غزي دما كابزي بستفله ارستي انت تراكبنا ብዙ ከባካትኩም ዝረክቦ ፍልጠት አሎ ካባይ ተረክቦ ፍልጠት አሎ ሼር ወይ ናተማላላካዩ ሞ ክብረት ያበልና ገዲም አባል ሚኒስትር ዜና ጌታቸው አስፋሃ ናኻ ስድራኻ ዕድመንጣና ንምንየልኩም ተመክሮ خاص ለዘካፈልካና ነመስከነካ ጌቱ አርኔልና ክብረት ያበልና